በስመ አብ በወልድ ወመንፈስ ቅዱስ አሐዱ አምላክ አሜን። ወንጌል ማቴዎስ ምዕራፍ 16 ካብ 13 ክሳብ 20 ክርስቶስ ወደ አምላክ ምዃኑ ጴጥሮስ መስከረ። ኢየሱስ ኣብ ሃገረ ቄሳርያ ናይ ፊልጶስ ምስ በጽሐ ሰባት ንወዲ ሰብ መን እዩ ይብልዎ ኢሉ ንደቂ መዛሙርቱ ሓተቶም። ንሳቶም ድማ ገሊኦም ዮሐንስ መጥምቅ፣ ገሊኦም ኤልያስ፣ ገሊኦም ኤርምያስ ወይ ድማ ሓደ ካብ ነቢያት እዩ ዝብሉ ኣለዉ በልዎ። ንሱ ከዓ ንስኻትኩም ከ መን እየ ትብሉኒ በሎ። ስምዖን ጴጥሮስ ድማ ንስኻ ክርስቶስ ወዲ ሕያው ኣምላኽ ኢኻ ኢሉ መለሰሉ። ኢየሱስ ድማ ስምዖን ወዲ ዮና እቲ ኣብ ሰማይ ዘሎ ኣቦ ደኣ እምበር ስጋን ደምን ኣይገለጸልካን እሞ ውፅእ ኢኻ ኢሉ መለሰሉ። ኣነ ከዓ እብለካ ኣለኹ ንስኻ ጴጥሮስ ኢኻ፣ ኣብ ልዕሊ እዚ ከውሒ እዚ ድማ ንቤተ ክርስቲያነይ ክሃንፃ እየ፣ ደገታት ሲኦል ድማ ኣይክሒልዋን እዮም፣ መሪሕታት መንግስተ ሰማይ ድማ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እሱር ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ፍቱሕ ክኸውን እዩ። ድሕሪዚ ንሱ ክርስቶስ ከም ዝኾነ ንሓደ እኳ ከይነግሩ ንደቂ መዛሙርቱ ኣጠንቀቆ።